One Touch. Eri One Touch. ደሓን ኩኒ ጥራይ ኢለ ተፋንየኪ፣ ደሓን ኩኒ ጥራይ ኢለ ተፈልየኪ፣ ይመስለኒ ነበረ ዝናፍቕ ንዓኺ ዝሓስብ ባኺ፣ ይመስለኒ ነበረ ዝናፍቕ ንዓኺ ዝሓስብ ባኺ። እዋይ ላላላ፣ እዋይ ላላላ፣ እዋይ። የቐንየለይ። ሕራይ፣ መጌ፣ ሞያ ምምህርና ንስነ ጥበባዊ ጉዕዞይ ብኣወንታ፣ ጉዕዞኻ ማለት እዩ፣ ብኣወንታ ዶ ጸልዮ ዋላ ብኣሉታ ትብል? ብኣወንታ እዩ፣ ከምዘን ቀዲመ ክገልጸን ዝጸናሕኩስ፣ ብዙሕ ኣወንታታት ከኣ እምበር። ከምዚ ኣነሲ፣ ሰብ፣ ዝኾነ ይኹን ሰብ ብምምህርና እንተ ዝሓልፍ ይብል እየ። ምኽንያቱ ብዙሕ ነገራት እዩ ዝመሃር። ይምህር ጥራሕ ኣይኮነን፣ ይመሃር እዩ እውን። ሕጂ ከምዚ መምህር ምንባረይ ብጣዕሚ እየ ዘፍቅሮ፣ ብጣዕሚ እየ ዝፈትዎ። ንምንታይ ኢለ ንነብሰይ እንድሕር ሓቲተያ ኸኣ፣ ተማሂረ እየ ወጼ። ኣነ ኣብ ምምህርናሲ 8 ዓመት እየ ምሂረ። እዘን 8 ዓመት ከኣ፣ ከምዚ ገለ ዩኒቨርሲቲ ዝነበርኩለን ኮይነን እየን ዝስምዓኒ። ብዘይካ እታ ቀዳመይቲ ዓመት ናይ ዓዲ ሸኽ ጋላ ትም ኢላ ከምዚ ሳክት ተጨኒቐ ገለ ዘሕልፋ ዝነበርኩ እምበር፣ እተን ካልኦትሲ በቃ፣ ብጣዕሚ ዓቢ ነገር ዝኸሰብኩለን እየ ዝብለን። ምኽንያቱ ካብ ዓዲ ሸኽ ጋላ ጀሚርካ ክሳብ ባረንቱ እንዳመጻኻ፣ ዋላ ነቲ ኣብ ገጠራት ናይ ዓዲ ኩናማ፣ በዓል ኣንኮይትና፣ በዓል ቢንቢና፣ በዓል ሻምብቆ፣ በዓል ኦሜሊ ዝነበርኩዎ ግዜ እውን እንዳጠፍአ፣ እንዳሃሰሰ ዝኸይድ ዝነበረ ምስሊ ህርመታት ናይ ኩናማ፣ ምስሊ ቅኒታት ከይተረፈስ ዳርጋ ጠፊኡ እዩ ነይሩ። እቲ ኣብ ባረንቱ መጺኤ ንተሰነይ ከይደ፣ ንቁርደት ከይደ ገለ ዝነበረስ ዳርጋ ክጠፍእሲ ቀሪቡ ነይሩ ክብል እኽእል እየ። ሕጂ፣ መጺኤ ኣብ ድመሃርኩሉ ግዜ ግን፣ ነዘን 8 ዓመት ኣብ ዝመሃርኩለን ግዜ ግን፣ ንኹሉ ሲ ከም ብሓድሽ ደጊመ ዘኪረዮን ተማሂረሉን፣ ኣብ ስራሕ እውን ኣውዒለዮ ስለ ዝኾንኩስ ጽቡቕ ጸልዩኒ እየ ዝብል። ግን ኣነ ሓንቲ ናይ ውልቀይ ነቐፌታ ከቕርበልካ ካብ መልስኻ ተበጊሰ። ብዙሕ ግዜ፣ ሞያ፣ እሱ ዝገልጸልካ ማዕርግ እዩ። መምህር ክስቶ፣ መምህር ክስቶ ይበሃል እዩ። ዶክተር ገለ። መምህር ካብቶም ዓበይቲ ክቡራት ማዕርጋት እዩ። ወላ ግደፎ፣ ወላ ኣብቲ ሞያ ኣይትሃሉ። ስለምንታይ መምህር መንግስተኣብ ተባሂልካ ኣብ ዝኾነ ታይትል ደይጽሕፉ? እዚኣ ኩሉ ግዜ እንታይ ሽም ዝገብራ፣ ወላ ኣነ ንነብሰይሲ፣ ምሳኻ ኮይነ ክነቕፋ እየ። ከመይ እንድሕር ኢልካኒ፣ መጀመርያ ደርፊ ደሪፈ መጽየስ ወይ ክሊፕ ክግበረለይ ከሎ ወይ ገለሲ፣ ከምዚ ድምጻዊ ኮይነ ማለት ድዩ ሕጂ? ከምዚ ወጽየ ማለት ድዩ? ገለ ይጠራጠር እየ ነይረ። ምኽንያቱ ከምዚ ድምጻዊ ኢሎም እንዳጸሓፍዎ ከለውስ፣ ድምጻዊ ተኾይነ ደኣ እሞ ከምዚ ናተይ ሞያ ናይ ኩሉ ግዜ ሕልመይ ድምጻዊ እንድዩ፣ በቃ ድምጻዊ ይጸሓፍ ገለ ኢለ ጥራሕ እየ ሓሊፈ፣ ሸፈፍ ኢለ ክሓልፎ ጸኒሐ ክሳብ ሕጂ ማለት እዩ። ግን እንድዒ ካብ ሕጂ እንድሕር ደኣ ማሕበር መምሃራንን መምሃራንን ደቂዮምኒ ተኾይኖም፣ ካብ ድሕሪ ሕጂ መምህር መንግስተኣብ ተባሂሉ ክጽዋዕ ከማን ይደልዮ እየ። ምኽንያቱ ከምዚ ክብለካ ዝጸናሕኩ እዩ፣ ምምህርና እዩ ንዓይ ሰብ ገይሩኒ። ጽቡቕ። እሞ፣ ንኸይድ ኣለና። ኣብቲ ካልእ፣ ምስቲ ካብቲ ናይ ስነ ጥበብ ከይተፈንተትና ማለት እዩ፣ ሓንቲ ከም ፍልይ ክነልዕላ ምስ ሳምሪ ዝተረዳዳእናላ ኣብቲ ካልእ ማሕበራዊ ህይወትካ፣ ሓንቲ ወቕቲ ናይ ከረን ትንክፍ ዘበልካያ፣ ክንምለሳ ኢና ዝበልናካ፣ ምስ ናይ ሽዑ ናይ ፍቕሪ ብጸይትኻ፣ ድሓር በዓልቲ ቃል ኪዳንካ፣ በዓልቲ ቤትካ፣ ኣለም ጸሃይ፣ ንዓኣ ዝተናኽፍ ገለ ሕቶታት ኣለና። ጽቡቕ። ፈለማ ሌላኹም ዝነበረ ኩነታት ዕልለና ብሓፈሽኡ። ዓንተ ወይ ኣብኡ ጉጅለ ባህሊ ከረን ተላሊና ጥራሕ እንድያ ነይራ። ከመይ ነይሩ እቲ? እወ፣ ፈለማ ሌላና ኣብ ማእቶት ኣብ ዓዲ ቀረጽ ኣብ ዝነበርኩሉ፣ 99 ማለት እዩ። ማእቶት ትምህርቲ ምስ ተወደአ ማእቶት ነይሩ ሽዑ፣ ኣብ ዓዲ ቀረጽ ማእቶት ነይረ። ሕጂ፣ ናብኡ መጺኦም ናይ ከረን። ምኽንያቱ ዞባ ዓንሰባ ስለ ዝኾነ እሶም እዮም ምርኢት ከርእዩ ኢሎም መጺኦም። መለኪን ነይሩ፣ ኣለም ነይራ፣ መልኣከ ነይሩ፣ ካልኦት እውን ነይሮም። ኣቶይ ከዓ ኪቦርድ ሒዙ ነይሩ፣ ኣቶ ብርሃን ማለት እዩ። ሕጂ ኣብኡ ምስ ረኣኽዋስ ከምዚ ብጣዕሚ ደስ ኢላትኒ። እምቧእ፣ ገለ ምሽ ኣሎ ከምዚ፣ እዚኣስ ናትካ ተትኸውን ገለ ትብላ ጓል ኣንስተይቲ ገለ፣ እንታይ እሞ ንኸነላለ ዕድል የለ፣ ገለ የለ። ምኽንያቱስ ኣብዚኣ ሕጂ ሎማዓንቲ ጥርምሪም ኢሎም ኣርእዮምና ገለ መለስ ንኸረኖም እዮም፣ ኣበይ እሞ ክረኽቦም ኢለ ገለ፣ ከላ ትም ኢልካ ንልብኻ ምቕጻዕ ሓሽ ገለ ዝዓይነቱ ገለስ ሓሲበ ገለ። ደሓር ግን ከምዚ ምስኦምሲ ክጻወት ዕድል ረኺበ ማለት እዩ። እንጂ ወላ ኣቶይ ቅድሚኡ ይፈልጠንን እዩ። ተሓጒሱ። ብጣዕሚ ተሓጒሱ። በቃ ምሳና ተጻወት ገለ ኢልኒ፣ ኣብኡ ምስኦም ተጻዊተ። ብድሕሪኡስ ንከረን ሲ ንዓይን ነስመሮምን፣ ኣስመሮም እቲ ኣንተወይ ዝነገርኩኻ ዓርከይ፣ ንኽልቴና ኢና ኣብቲ ማእቶት ነርና። ንኽልቴናስ ሙዚቃ ንኽንጻወት ንኸረን ወሲዶምና። እቶም ሃማማት ማለት እዩ። ካልኣይ ግዜ ተረኣኢና ማለት እዩ ምስ ኣለም። ሕጂ በቃ ምሻሎ እቲ ምርኻብ፣ ሰላም ምብህሃል ገለ ኣሎ። ኣብ ልባ ክነብር ከም ደይክእል ርግጸኛ እየ። ምኽንያቱ ከምዚ ጋሻ እየ፣ ወዲ እዩ ቀልጢፉ ኣብ ልቡ ስኹዕ ዘብል እምበር፣ ጓል ኣንስተይቲ ክሳብ ትመስልን ክሳብ ተብል እዩ ሳምሪ። ሓስየ ድየ? ሓስየ ድየ? ደቂ ኣንስትዮ እንድሕር ስሒቐን ሓሲኻ ኢኻ ማለት እዩ። ንሕና እውን ንሰኩዕ ኢና ማለት ክኸውን ይኽእል። ብዝኾነ ከምዚ ሓንቲ ምርኢት ነይራቶም ኣብኡ ምስኦም ሰሪሕና ገለ ሌላ ክልተ ግዜ ርክብ ምስ ኣለም ኮይና ማለት እዩ። በቃ ካብኡ ብድሕሪኡ ኣብ 2000 ፌስቲቫል ተምሃሮ ኣብ ድመጻናሉ ንጋሽ ባርካ ወኪልና ምስ ኣለም ሳልሳይ ግዜ ተራኺብና ማለት እዩ። ሕጂ ከምዚ ኩሉ ግዜ ስለ ኣብ ልበይ ዝጸንሐት፣ ወላ ካብ መንጎ ሸሓት ኢኻ ምሽ ተውጽኦ ነቲ ትፈትዎ፣ ወላ ሽዑስ ከምዚ ኣበይ ኮን ህልው ኾኑ ገለ ክብል ጀሚረ። ናይ ከረንስ መጺኦም ኣለዉ፣ ኣበይ ኮን ህልው ኾኑ ገለ ክብል ጀሚረ። መቸም ሓደ መዓልቲ ኣብ ሲኔማ ኦድዮን ውድድር ኣብኡ እዩ ዝካየድ ነይሩ። በቃ ዞባ ምስ ዞባ ብጣዕሚ በቃ ከምዚ ኒሕን ምስሓሓብን ዘለዎ ዓይነት ውድድር እዩ ነይሩ። ነዚኦምሲ በቃ ክንርእዮም ኣለና ኢልካ ኣንጻር ደቡብ፣ ኣንጻርቲ በቃ ከይቅድሙና ኢኻ ትብል። ምልእ ኢሎም መሳርሒ ድቪዝኦም ገለ ብጣዕሚ ጽቡቕ ገለ ሰብ ተሪእኻ በቃ ከምቲ ደየለ ኢኻ ሕማቕ ዝስማዓካ ንኸይትሰዓር ገለ። ሕጂ ኣጋጣሚ ኣብኡ ከኣኒ ተራኺብና ማለት እዩ ምስ ኣለም። ብድሕሪ እዚ ተራኺብና ሰላም ተባሃሂልና ገለ 2000 ዓመተ ምህረት ኮይኑስ ሱዳን በጺሐ ናብ ስድራይ ከይደ ምስ ተመለስኩ ኢና ራብዓይ ግዜ ተራኺብና ማለት እዩ። ኣብታ ራብዓይ ግዜ ዝተራኸብናያ ኣርባዕተ ወርሒ ዝኸውን ኣብ ከረን ምስኦም ጸኒሐ ኣብቲ ጉጅለ ማለት እዩ። እዚ ኣርባዕተ ወርሒ ክብለካ ከለኹ በቲ ሓደ ወገን ስነ ጥበባዊ ድሌት ባህጊ ስለ ዘሎ ካብኡ ክፍለ ስለ ዘይደሊ ናይ ተሰነይ ጉጅለና ብዙሕ ሰብ ፋሕፋሕ ኢሉ ስለ ዝነበረ ገለ ኣብኡ ኮይነስ ሙዚቃዊ ዕግበተይ ክገብር ደልየ። በቲ ካልኣይ ወገን ድማ ንኣለም ከምቲ ደየለ ስለ ዝፈተኽዋ ኣብኡ ኣርባዕተ ወርሒ ከምዚ ንዓኣ ክብልሲ ዳርጋ ነይረዮ እቲ ህይወት። በቲ ሓደ ወገን ንሙዚቃ፣ በቲ ሓደ ወገን እውን ንኣለም። ከምዚ ክልተ ደደልዮም ነገራትሲ ኣብታ ጉጅለ ናይ ከረን። ጠሚርካዮም። ኩናሜ ኪሻ ኬሌ ቢናና ጋራቱም ኣላ ኮና ሰላሚና ሰላማታ ላላ ሸንጎ ደፋሺና ሸካተ ሱርሚና ሸንጎ ደፋሺና ሸካተ ሱርሚና። ኤነ ካላ ናኮሶ፣ ኤነንዴ ናኮሶ፣ ካኪሼላ ጎማቲና፣ ካኪሼላ አንካቲና፣ ኣጋራቱማይ ሜሊሱማ፣ ኣጋራቱማይ ሜሊሱማ፣ ሃገራት ማይ መሊስማ። ላላላላላ። Fashodeya katakesoma, fashoda busausuninama, ene ketemoma na mishoma, ene sole fanana, ene sole fanana. Manale, manale, shisho manale, nale, manale, shisho manale, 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 shisho manale, nale, manale, shisho manale, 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 shisho manale, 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 shisho manale. ኪድዮም ኪድዮም ዓዲ ጓና ኺዲ፣ ሽኽ እናበልኪ ንልቦም ኣንብቢ ፍቕሪ ክትኩነጊ። ኪድዮም ኪድዮም ዓዲ ጓና ኺዲ፣ ሽኽ እናበልኪ ንልቦም ኣንብቢ ፍቕሪ ክትኩነጊ። ኣራይ መንገስ፣ ጽቡቕ ዝኾነ ታሪኽ ናይ ሌላ ኢኻ እስኻን ኣለም ፀሃይ ባዕሉ ፌትካን ክትዕለና ጸኒሕካ እሞ፣ ከም ፍቑራት ኮንካ ኣብ ትጓዓዘሉ ዘለኻ እዋን ማለት እዩ፣ ክትፋኖ ወይ ክተፋኑ ንቡር መስርሕ ማለት እዩ። ሕጂ ኣነ እንታይ ኮይኑ ይስምዓኒ ማለት፣ እታ ኣፋኑ ንዶ እትብል ደርፊ ናይ ክልቲኹም ሲ ካብዚ ዝጀመረ ወይ ድማ በዚ ናይ ምፍንናው ናይ ክልቲኹም ዝነቐለ ሓሳብ ኮይኑ እዩ ዝስምዓኒ። ዝያዳ ግን ከተብርሃልና ከመይ እዩ? ኣለዋ ድዩ ምትእስሳር እዛ ኣፋኑ ምስቲ ንስኹም ተፋንውዎ ዝነበርኩም ማለት እዩ? ልክዕ እዩ ማለት ሲ፣ እቲ ዛንታ እዩ ተደሪፉ እየ ክብል ዝኽእል። ምኽንያቱ ካብ ከረን፣ ካብ ግራንድ ሆቴል ክሳብ ገዝኦም ብጣዕሚ ርሑቕ እዩ። ዋሊኩ እዩ ነይሩ ገዝኦም። ሩባ ሰጊርካ ኢኻ ትኸዶ፣ ሩባ ኣሎ። ከምዚ ምሽ ኣሎ፣ ኩሉ ግዜስ ከምዚ ትሬኒንግ ወዲእና ገለ፣ እቶም ዝደርፉ ምስ ደረፉ፣ ሙዚቃ ምስ ሃረምና ገለ መለ፣ በቃ፣ ንገዛ ክትከይድ ስለ ዘለዋ፣ ኣፋንወኒ ትብለኒ ማለት እዩ። የፋንዋ። ርሑቕ እቲ ገዛውቲ ከምዚ ክብለኩም ዝጸናሕኩ፣ እታ ደርፊ እውን ካብኡ ተበጊሳ ዝወጸት እያ። ድሕሪ ኣነን ኣለምን ምርኻብና እያ። እሞ ገለ ክተስምዓና ትኽእል ዶ? ንዓኻ መዘከሪ ኮነካ፣ ንዓና ኸዓ እዋ። ከም ምዕራፍ ይኾነና። ጽቡቕ። በይነይ ስለ ዘለኹ፣ ወላ እቲ ናታ እውን ሓዊሰ ክብሎ እየ። ንገዛና ኣፋንወን እንዶ፣ ንገዛና ኣፋንወን እንዶ፣ ዝመንገዲ ስልምትምት ኢሉሎ፣ ዝመንገዲ ስልግልግ ኢሉሎ። ንገዛኹም ከፋንወክየ፣ ንገዛኹም ከፋንወክየ፣ ምስ በጻሕና ገለ ክደልየ፣ ምስ በጻሕና ገለ ክደልየ። ትትደልዮ ሓብረኒ ግዳ፣ ኣይበቀልካን እንተለን ናብ ገዛ፣ ናይ ረጋቢት ትፈልጥዮ እንዲኺ ዝዓይዎ፣ ደይቦም ኣብ ናሕሲ ናይ ረጋቢት እንዳኸድካ ዲሞ፣ ናይተን ኣዕዋፍ ኣብ መንገዲ ዲሞ፣ ንሰን እኳ ናሕሲ ዝሓርያ ቦታ ንምረጸሉ ንሕና ኸኣ። ኣፋኔኪ ተዘይተዓዊተ፣ ምስጋናኺ ጥራይ ተሓንጊጠ፣ ስጉሚ እግረይ ከመይ ኢሉ ክሰልጥ፣ ኣብ ምምላሰይ ኩሉ ምስ ጸልመተ። ኣፋንወኒ እንዶ፣ ኣፋንወኒ፣ ከፋንወኪ ናተይ ኩንኒ። ኣፋንወኒ እንዶ፣ ኣፋንወኒ፣ ከፋንወኪ ናተይ ኩንኒ። ንምፍናው ድማ ዓስቢ ደሊኻሉ፣ ኣፋንወኒ እሞ ዳሓር ንሓስበሉ። ከምታ ወርሒ እንዲኺ ዘይፍለጥ ምጻትኪ፣ ሓንሳብ ትቕልቀሊ፣ ሓንሳብ እውን ትጠፍኢ። ኣፋንወኒ እንዶ፣ ኣፋንወኒ፣ ክፋንወኪ ናተይ ኩንኒ። ብዝኾነ ተፈናኒኹም፣ ገጽ ቀጺልኩም፣ ድሓር ፍቕርኹም ብኸመይ ቀጺሉን ናብ ደረጃ ሓዳር ደረጃ በጺሑን? ድሕሪ ናይ 4 ወርሒ ምፍናው ብድሕሪኡ በቃ ሕራይ ኢላትኒ ማለት እዩ። እዚ ኩሉ ኮለል ግን ሕራይ ተባሂለ ኣይኮንኩን ጸኒሐ። ድሕሪ 4 ወርሒ በቃ ሕራይ ምስ በለትኒ ኣነ እውን ቁሩብ ልበይ ረጊኡለይ። ጉጅለና ናይ ተሰነይ እንዳተመላለሰት ስለ ትኸይድ ነበረት፣ ትምህርቲ እውን ኣብኡ ስለ ዝመሃር ዝነበርኩ ትምህርተይ ክቕጽል፣ በቲ ከዓኒ ጉጅለይ ክረክብ ንተሰነይ ከይደ። ግን ዳርጋ ፍርቂ ልብኻ እዩ። ርዳእና ኢና። ኣራይ መንግስ፣ ኣብ ዝተፈላለየ ኣጋጣሚታት እውን ክልቲኹም ኣብ መርዓታት ዝደረፍኩምሉ እዋን ነይሩ። ብዛዕባ እዚ ኸ እንታይ ዝመስል ተዘክሮኻ? እወ፣ ኣብ 2004 ድሕሪ 4 ዓመት ማለት እዩ። ድሕሪ 4 ወርሒ ሕቶ ፍቕሪ ሰሊጡ፣ ድሕሪ 4 ዓመት ከዓኒ ተመርዒና ማለት እዩ። 2000 ተራኺብና ገለ። ሕጂ 2004 ወርሒ 1 ዕለት 18 ተመርዒና ምስ ኣለም። ተመርዒና ንባረንቱ መጺና ሓዳርና ምስ ፈለና፣ እታ ተወሳኺት ሞያና ከኣ እሳ እያ፣ ምድራፍ እያ። ኣቑሑት ካብ ከረን ተኻሪኻ ትመጽእ፣ ስፒከር መርዓ ትሕዝ፣ መጺኻ ሽዑ ልምምድ ጌርካ ገለመለ ትሰርሕ። ሕጂ ኣብቲ ግዜ እቲ ሓንቲ ባንድ ነይራትና፣ በዓል ረዘነ ኪዳነ፣ በዓል ክብረኣብ ጸጋይ፣ በዓል ሙሴ ገብረ ክርስቶስ፣ በዓል ዑስማን ጀማይካ ኮይናስ ብሓንሳብ ከምዚ ቲም ኮይናስ ኣብ ገዛ ትሬን ንገብር። ወጺና ኸኣ መርዓታት ድዩ ካልእ መደባት ንኽንሰርሕ እውን መደባት ነይሩ። ግን ከምዚ ብዙሕ ዕድላት ንኻልእ መደባት ስለ ዘይረኸብና ከምዚ መርዓታት ገለስ ንሰርሕ ነይርና ማለት እዩ። ሽዑ ኣነ ምስ ኣለም ኮይንና እታ ሓዳር ስለ ዘላ ኣብቲ ግዜ እቲ ክልተ ቆልዑ ነይሮምና፣ ሓዳርና ክንኣሊ ንደርፍ ማለት እዩ። ኣብ መርዓታት እንዳኸድናስ ንደርፍ ነይርና። ብዘይ ቀልዓለም ብጋህዲ ክትምልሸለይ ዝደሊ፣ ንኣለም ከም ሰብ ግለጻ እንተትበሃል እንታይ ምበልካ? ኣለም ከም ሰብ ግለጻ እንተዝበሃል፣ ኣለም ናይ ብሓቂ ከምዚ ህይወተይ ዝቐየረት ጓል ኣንስተይቲ እያ ክብለካ ይደሊ። ከምኡ ክብል ከለኹ ማለትሲ ቅድም ኢሉ ዝነበረ ህይወተይ ኣነ ዝፈልጦ ካብ ስድራ ተፈሊኻ እትነብሮ ህይወት ኩሉ ግዜ ጉዕዞ ከም ንፋስ ስለ ዝኾነ፣ በቃ ከምዚ ድጠፍእ ዓይነት ህይወት ነይርንስ፣ ህይወት ዝዘርአትለይ ጓል ኣንስተይቲ እያ ክብል እኽእል እየ። ሕማቕ ልምድታት ማለትሲ ሕማቕ ወልፍታት እውን ነይርኒ፣ ምስ ኣለም ምስ ተራኸብና ኢና ነቲ ሕማቕ ወልፍታት ክገድፎ ክኢለ ማለት እዩ፣ ብዘይ ቀልዓለም። ሕጂ በቲ ሓደ ወገን ጻዕራም እያ፣ ፈቃር እያ፣ ዝኾነ ይኹን ነገር እዚ ኣይከውንን እዩ ትብሎ ነገር የለን። እንተ ጽዒርካ ዘይከውን ነገር የለን እያ ትብል። ኣነ ኣብ ብዙሕ ኣጋጣሚታት ከምዚ ተስፋ ዝቖረጽኩሉ ነገራት፣ ከምዚ ስረ ተዕጥቐካ ሰበይቲ ምሽ ይበሃል። ልክዕ ከምኡ ኮይና ኣለም ንዓይ ኣብ ጎነይ ኮይና ንሽግራተይ፣ ንብዙሕ ጸገማተይ፣ ከምዚ ከም ኣደ፣ ከም ጓል፣ ከም ሓብቲ ጓል ኣንስተይቲ መብዛሕትኡ ግዜ ከምኡ ኢልና ኢና ንገልጻ፣ ከም ሰበይቲ ኮይናሲ ከምዚ ንህይወተይ ብጽቡቕ ኣማእዚናቶ እያ። ሕጂ ኣለም ከምዚ በዓልቲ ቤተይ ስለ ዝኾነት፣ እዚ ኸኣ ሜድያ ስለ ዝኾነ፣ ከምዚ ናይ ፌክ ገለ ከይመስል እምበር፣ ገሊጸ ኣይውድኦን እየ። ናብ ኣለም ምስ ተጸጋዕኹ ዝረኸብክዎ ጽላል። ናይ ብሓቂ ጽቡቕ እዩ። እሞ ኣብዚ ሕጂ እዋን ከ ሓዳርኩም ከመይ እዩ ዝኸይድ ዘሎ? ብዛዕባ ሓዳርኩም ትገልጸልና? ሓዳርና ጽቡቕ ክኸይድ ኣሎ። ቆልዑ ኣብዚሕና ኢና፣ ሰዲርና ኢና። ደርፍታት ኣብዚሕና ኢና፣ ሰዲርና ኢና። ማለትሲ ሓዳር ጥራሕ ዘይኮነስ፣ እቲ ምዕባሌታት ጉዕዞ እውን ንኸዶ ኣለና። ደርፍታት ኣልበም ሰሪሕና። ኣብ ሓዳር እንዳሃለና ጥራይ፣ ቆልዑ እንዳወለድና ጥራይ እዩ እዚ ጉዕዞ እዚ። ይህን ምሂን ኢና ንበሃል፣ ብዛዕባ ደቅና ይኹን፣ ብዛዕባ ስነ ጥበባዊ ስራሓትና ይኹን፣ ብዛዕባ ፍቕርና ይኹን፣ ብዛዕባ ሓዳርና ይኹን፣ ከምዚ ጽቡቕ ሓዳርን ፍቕርን ኣለና፣ ኣምላኽ ይመስገን። ጽቡቕ። ግን ንኣለም ብዘይካቲ ብኸምዚ ክትገልጾ ዝጸናሕካ ከም ናይ ኣብ መንጎ ክልተ ሰብ ሓዳር ዘሎ ዝምድናን እቲ ካብኡ ዝዘለቐ እዞም ክተልዕሎም ዝጸናሕካ ኩርናዓት፣ ኣለም ከም ስነ ጥበበኛ ኸ ነጺልካ ማለት እዩ? ኣለም ከም ስነ ጥበበኛ ከምዚ ንዓይሲ ኣብ ከረን እንዳደረፈት ከላ እያ ጸኒሓትኒ። ኣነ ጊታር እየ ዝሃርም ነይረ ሽዑ። ዋላ ኣብ ተሰነይ ይደርፍ እምበር እምበር ኣብቲ ኣለም ትደርፈሉ ዝነበረት መድረኽሲ ኣነ ይደርፍ ኣይነበርኩን። ምኽንያቱ ጊታር ንኽሃርም ጥራሕ እዩ ናተይ እንታይ ሽሙ ነይሩ። ካብቲ ግዜ እቲ ኣትሒዘ ንኣለም ከድንቓ ማለት እዩ፣ ከም ስነ ጥበበኛ እንድሕር ደኣ ኮይኑ። ምኽንያቱ ደርፍታት ቀልጢፍካ ኣጽኒዕካ መጺኻ ናይ ምድራፍ ክእለት ነይርዋ። ሽዑ ዋላ ስራሕ ስራሕ ኣቢልካ ዝሃብካያ ስራሕ ቀልጢፋ ቅላጼታት ሓዊሳ ንኽትደርፎ ዓቕምን ተኽእሎን ኣለዋ። ከምቲ ኣቐዲመ ዝበልኩኻ ኸኣ ከምዚ ምሻሎ ጻዕሪ፣ ብጣዕሚ እያ ጻዕሪ ትገብር ኣብ ስነ ጥበብ ማለት እዩ። መሳርሒ ንኽትመልኽ፣ ክራር ንኽትመልኽ ዝሓለፈቶ ግድል ከምዚ ክገልጸልካ ኣይክእልን እየ። በዚ ቡን ሰኽቲታ፣ በዚ ቆልዓ እንዳኣለየት፣ በዚ ክራር ሒዛ ገለ እያ ነዚ ስነ ጥበብ ክትምክቶን ክትገጥሞን ትደሊ ዘላ። በዚ ንበዓል ቤታ ቡን ኣፍሊሓ ተስትላ፣ ኣብ ድኻም ጸኒሑ፣ ኣብ ስራሕ ጸኒሑ። በዚ ንውላዳ ትኣልላ። በዚ ከኣኒ ክራር ሒዛ እንድሕር ደኣ ክትሃርም ኮይና ከኣኒ ንስነ ጥበብ ከኣ ቦታ ሂባ ትጓዓዝ ኣላ ማለት እዩ። ሕጂ መርኣያ ናይቲ ጻዕራ ድማ ኣነ ብዙሕ ክትጽዕር፣ ብዙሕ ከተብል ምስ ረኣኹዋስ፣ ኣለም ሽንግርዋ ደይትኣትዊ ኢለያ። ምኽንያቱ ዋላ ናይ ድምጻ ከይተረፈስ ብጣዕሚ እንዳተመሓየሸ እንዳጸበቐ መጺኡ። ኬት ሽማ ካብ ኣሜሪካ ዝመጸት መምህር ምሂራትና ነይራ ሓደ ግዜ። ካብታ ግዜ እቲኣ ምስ ሓዘታ ከምቲ ደየለ በቃ ጻዕርታት ገይራስ፣ ዋላ ኣነ ደየቕለብኩሎም ነገራት ኣብ ቮካል ከተብል ጀሚራ። እዚኣ እኮ ከምዚኣ፣ እዚኣ እኮ ከምዚኣ ገለ እንዳበለትሲ፣ ጻዕርታታስ ከተርእየን ጀሚራ። እሞ ሽንግርዋ ደይትኣትዊ፣ ሽንግርዋ ደይትጅምሪ ኢለያ። እምባ ኢልካ ኢላትኒ። ኣነ ደኣ ሓስቦ እንዴ ግን ከምዚ ንዓኻስ ተሰኪፈካ። ሕጂ ሽንግርዋ ክትኣቱ ገለ ከይትብለኒ ኢለስ ተሰኪፈካ ኢላትኒ። ኖ፣ ኖ። ሽንግርዋ ክትኣትዊ ኣለኪ ኢለያ። ምኽንያቱ በዚ ክራር ትሃርሚ ኢኺ፣ ጊታር ትፍትኒ ኢኺ፣ ደርፊ እውን ኣይትሰንፍን ኢኺ፣ ይርእየኪ ኣለኹ፣ ናይ ብሓቂ ክትዕወቲ ትኽእሊ ሰብ ኢኺ። ስለዚ ሽንግርዋ ክትኣትዊ ኣለኪ። ከይደ ኣመዝጊበያ፣ ቀዳማይ ዙር ሓሊፋ። ብዘይ መሳርሒ እያ ደሪፋ። ኣብ ካልኣይ ዙር ከኣ ደሪፋ፣ ክራር ሒዛ ደሪፋ። በቃ ጽቡቕ ሓሊፋ ማለት እዩ። ሕጂ ከኣ ሳልሳይ መድረኽ ሓሊፋ ኣላ ማለት እዩ። ሳልሳይ መድረኽ እውን ከምቲ ደየለ በቃ ብሙሉእ ሞራል ተበጊሳስ ትቕጽል ኣላ ማለት እዩ። ሕጂ ከምዚ ምሻሎ፣ ከም ስነ ጥበባዊትሲ ንብዙሓት ዋላ ኣብ ሓዳር ኣትየን ክገድፍኦ፣ ከቋርጽኦ ወይ ዘቋረጽኦ ደቂ ኣንስትዮ ከማን ከይተረፈስ ኣጆኽን ንኽትብል ዝተላዕለት ኮይኑ ይስምዓካ። ንዓይ ከምዚ ምድናቕ ደኣ ኣብዚሕላ ከይከውን እምበር ናይ ብሓቂ ጻዕራም እያ፣ ንፍዕቲ እያ። ዋላ ንዓይ ንኽነፍዕ ትገብረኒ ብድሕረይ ዘላ በዓልቲ ቤተይ ኣለም እያ። ነበረ ንብዓት ይኹን ጓሂ፣ ደሓን ኪዲ ጥራይ ኢለ ተፈልየኪ። ሕጂ ግን፣ ሕጂ ግን፣ ሎሚ ግን፣ ሎሚ ግን፣ ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቐኪ ዘይመስል መሲለ፣ ተፈልየኪ እነኹ ቐሪረ። ናፊቐኪ ዘይመስል መሲለ፣ ተፈልየኪ እነኹ ቐሪረ። ተጋይሸ ጽላል ስኢነ። በዚ ምስ ድምጻዊ መንግስተኣብ ገብረገርግሽ እነካይዶ ዘለና ዕላል ትዛነዩ ክትህልዉ ሰብ ተስፋ ኢና። ንሎሚ እውን ተራኺብና ኣለና። መንግስተኣብ፣ ዕላልና ክንቅጽል ዶ? ከም ሓንቲ ኣብ ርእሰይ ትመጽእ ሲ ብዘይ ቀልዓለም ሓንቲ ሕቶ ክሓተካ፣ ምስ ናይ ካልኦት፣ ምስ ከማኻ ናይ ሞያ ብጾትካ ዘለካ ናይ ስራሕ ዝምድና እንታይ ይመስል? እወ፣ ናይ ሞያ ናይ ስራሕ ዝምድና ጽቡቕ እዩ። ምስ ብዙሓት ሰሪሐ፣ ግጥምን ዜማን ዝገበርኩሎም ኣለዉ። ብሓንሳብ ኮይንና ዝደረፉ ምሳይ ኣለዉ። መሳርሕተይ ኣብ ጉጅለይ ገለ ማለት፣ መሳርሕቲ ክትብል ከለኻ ኣብ ሞያስ ብዙሓት እዮም። ምስ ብዙሓት ከኣ ጽቡቕ ዝምድና ኣለኒ ማለት እዩ። ጽቡቕ። ሕራይ መንጌ፣ ናብ ስራሓትካ ዝናተይ ሕቶ ከድህ ማለት እዩ። ካብተን ባዕልኻ ዝሰራሕካየን እሞ ኣብ እዝኒ ተዓዘብቲ ድማ ወይ ድማ ኣብ እዝኒ ሰማዕቲ ጽቡቕ ዕድል ዝረኸባ እሞ ብብዝሒ ሰማዕቲ ዝሰምዕወን ደርፍታት ገለ ክትብለና፣ ሓደ ካብአን ከኣ ክተስምዓና። ሕራይ ጽቡቕ። ማለትሲ ብዙሕ ስራሕ እየ ሰሪሐ ንኻልኦት ድምፃውያን። ናይ ግርማይ ዓንዶም ተቐዲመ ፍቕሪ ላምድኒ ባዕለይ ዝሰራሕክዎ እዩ። ኣብ ናይ ሮቤል ሃይለ ኣላልዩና ትብል ደርፊ፣ ፍሽኽታኺ ሰዓሪ ትብል ንወዲ ቀሪን ዝሰራሕኩሉ፣ ንነሆም ዮሃንስ ዝሰራሕኩሉ ክልተ ደርፍታት ኣለዋ። እሳተን ክሳብ ሕጂ ኣይተዘርግሓን። ዝተሰምዐ ብዙሕ ደርፍታት እዩ ዘሎ። ሓፋር ወዲ ትብል ንሌላ ክፍሎም ዝሰራሕኩላ፣ ንሮቤል ነገደ ዕድለይ ትብል ደርፊ፣ ዳርጋ ብዙሕ እዩ። ጸብጺብካ ከማን ኣይውዳእን እዩ። ዝወጸን ዘይወጸንሲ ዳርጋ ናብ 120 ዝበጽሕ ስራሕ ንሰባት ዝሰራሕክዎ ስራሕ ኣሎ ማለት እዩ። ኣዝዩ ብዙሕ ስራሓት እዩ እሞ፣ ገለ ካብተን ንስኻ ትፈትዋ ወይ ድማ ኣብ እዝኒ ሰማዕትኻ ብዙሕ ዝተሰምዐት ትብላ ደርፊ ተላትካ ሕጂ ተስምዓና። ጽቡቕ፣ ሕራይ። ኣላልዩና ትብል ንሮቤል ሃይለ ዝሰራሕኩሉ ስራሕ ኣላ ማለት እዩ። ወትሩ ክትሓልፍ ብገዛና ክከታተላ፣ ዕምበባ ንግሆ እያ ትመስል ክጽብቕቲ ሕብራ። በጃኹም እዛ ምጭውቲ ቆልዓ ኣላልዩና፣ በጃኹም እዛ ምጭውቲ ቆልዓ ኣላልዩና። በይና ምዃና ወ ዓርኪ ድያ ስኢና መሓዛ ዘይብላ፣ ወይስ ጸሊኣቶ ሓንሳብ ምስ ሰከሐት ብሰብ ተበዲላ። ዘላሊ ስኢነ ዘቕርበኒ ናብኣ፣ ንስመይ ጠቒሱ ዘዕትረኒ ጣብዓ። ዘላሊ ስኢነ ዘቕርበኒ ናብኣ፣ ንስመይ ጠቒሱ ዘዕትረኒ ጣብዓ። ኣላልዩና ቀሪበ ክርእዮ ውቁብ ገጻ፣ ኣላልዩና ውሽጣ ከም ግዳማ ምዕሩግ ተኾይኑ ፍቕረይ ክገልጸላ። ኣላልዩና፣ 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 ኣላልዩና። ጥዕምቲ። ብሓቂ ጥዕምቲ። መንግስ፣ ሓይለይ ኣበይ እዩ ትብል? ኣብ ግጥሚ ዶ ኣብ ዜማ? ሓይለይ እኮ ቀንዲ ሰማዒ ክፈርዶ እንድዩ ደስ ዝብለኒ። ማለትሲ ኣብዚ እዩ ሓይለይ ክብል ብዙሕ ኣይፈቱን እየ። ሓይሊ ኣለኒ ድዩ የብለይን እውን ኣይፈልጥን እየ። ነቲ ዝመስለኒ፣ ነቲ ዝስምዓኒ ስምዒት ክብል እየ ዝደርፍ። ደስ ዝብለካ ኣየናይ እዩ? እንታይ ክትገብር ደስ ዝብለካ እንተዝበሃል ግን፣ ዜማ ክገብር ደስ ዝብለኒ። ግጥምን ዜማን እውን ልክዕ ኣብ ግዚኡን ነቲ ስምዒት ምስ ተሰማዓኒ ክደርፎ ከለኹ እውን ግጥምን ዜማን ብሓንሳብ ገይረ ክሰርሕ ደስ ዝብለኒ ማለት እዩ። እንድሕር ተኻኢሉ ግጥምን ዜማን እንድሕር ደኣ ሰሪሐ፣ በቃ ብጣዕሚ ዕጉብ እኸውን ማለት እዩ። ሸለምለማ ሻማታ ደጋዊ ኣዝማ፣ ሸለምለማ ሻማታ ደጋዊ ኣዝማ ንኡሽ ወዓቢ ኩሉ በዳገማ ልቤ ፈተያ ወዋፈጋ ደሜ ወደማ ከም ሻከት ቀስር ልብዬ ግላክ ሃማ ልቤ ቀበት ልባ ሰብ ከወሳገማ። ይትበሉኒ እንታው ህታ ትትፈናተው ከም ክሎ ዓርፍ ፈተጅ ሕና ወልባብና ዓድሕድ ዋልፍ ከፎት ነብር ጎራ መንበሮ ካይትካልፍ እካ ትመስል ሕረ ወዕመር ካባ ክሓልፍ ይፋልየይ ወድያ ይከየና ሻም ሰልፍ ልቤ ህታ ተስክራቱ ወብዕደት ይልትካረፍ። ጽቡቕ መንግስ፣ ንስኻ ኸ ብወገንካ ከምዚ ኣቕድም ኣቢልካ ንኻልኦት ስነ ጥበባውያን ዝሃብካዮም ናትካ ፍርያት ማለት እዩ። ንስኻ ኸ ብወገንካ ካብ ካልኦት ስነ ጥበባውያን ተቐቢልካ ዝደረፍካዮም ኣለዉ ዶ? እወ፣ ካብ ብዙሓት ስነ ጥበባውያን እየ ደሪፈ። ማለትሲ ኣብ ኩናማ ካብ ሳንቲና ደበሳይ ዝወሰድክዎ ግጥምታት ኣሎ። ካብ ሉጂ ሑሴን ነብሱ ምሓሮ ዝወሰድክዎ ግጥሚ ኣሎ። ካብ ዓንዱ ሳልሕ ዝወሰድክዋ ደርፊ እውን ኣላ፣ ግጥምን ዜማን ኣብ ኩናማ እዩ እዚ። ካብ ኣዱም ጉራዶ ዝወሰድክዋ እውን ሓንቲ ስራሕ ኣላ። ኣብ ትግረ እንድሕር መፂና ሱሌማን ኣሕመድ ገይርለይ ሓንቲ ደርፊ ግጥምን ዜማን ሸለምለማ ትብል። ኣብ ትግርኛ ድማ ፍትሓዊ እስቲፋኖስ፣ ተስፉ መሓሪ ኣብ ኣልበመይ ካብ ዘለዋ ማለት እዩ። ካልኦት ምስ ብዙሓት እውን ንሰርሕ እየ። ምስ በዓል ኣማኑኤል በርሀ ዝሰራሕክዎ ስራሕ ኣሎ። ሓድሽ ካብ ዝሰራሕክዎ ቅድሚ ሕጂ ካብ ዘይወፀ ድማ ምስ ዕቑባይ ካሕሳይ ዝበሃል ገጣማይ ዝሰራሕናዮ ኣሎ። ብዙሓት እዮም ማለትሲ ከምዚ ኣብ ስርሐይ ዝሓገዙኒ፣ ዋላ ካብ ካልኦት ብሄራት ዝወሰድክዎ ስራሕ እውን ኣሎ። ካብ በዓል ቲታ ሕዳረብ፣ ካብ በዓል ሓጃይት ምንዳል ብሌን፣ ካብ ዓምር ፋይድ ናራ ዝወሰድክዎ ኣሎ። እዚ ብሕጂ ክወፅእ ስለ ዝኾነ ጥራሕ እዩ እቲ እንታይ ሽሙ ምናልባት ኣይርስዖ እምበር ካብ ብዙሓት ሰባት ወሲደ እየ ከምቲ ንሰብ ዝህቦ። ስነ ጥበብ ከዓ ኩሉ ግዜ ምሃብን ምቕባልን ስለ ዝኾነ። ግን ካብዚ ንካልኦት ዝሃብካዮም፣ ትቕበል ትህብ እንድዩ እቲ ክውንነት፣ ካብ ዝሃብካዮም እሞ ዝተሰምዐ ኣኽ እዚኣስ ብኻ ባዕለይ ደሪፈያ ትብላ ደርፊ ገለ ኣላትካ ዶ ትኸውን? ብዘይ ቀልዓለም እስከ ዕለኒ። እወ፣ ማለትሲ ከምዚ ትሪኦ እንዲኻ፣ ኣብ እቲ ሰብ ምስ ደረፎ ደይኮንኩ ከምኡ ዝብሎሲ፣ ክደርፎ ከለኹ ንዓይ ባዕለይ ክደርፎ ኢለ ዝሰርሖ ነቲ ስራሕ ቅድም ቀዳድም ማለት እዩ። ስለምንታይ ተኾይኑ ድማ ከምዚ ምስ ታሪኽ ህይወተይ ድመሳሰል፣ ካብ ዘጋጠመኒ ገለ ስለ ዝኾነ እቲ ዝሰርሖ ስራሕሲ ወይ ከዓ ንዕሩኽተይ ምስ ኣጋጠሞም ንዓይ ከዓ ምስ ተሰማዓኒ፣ በቃ ናይ ብሓቅስ ኣብ ስምዒተይ ምስ ኣእተኽዎ ነቲ ደርፊ ሽዑ እየ ዝሰርሖ። ሽዑ ክሰርሖ ከለኹ በቃ ንዓይ ኢለ እየ ዝሰርሖ። ምናልባት ሓደ ሓደ ግዜ ሰብ ብኸምዚ ዝብል እባ ስርሓለይ ይብለካ እዩ። ዋላ ምስ በሉንስ ታሽሜ ዝገብረሎም ከምዚ ነቲ ዝበልዎ ስምዒት ናብ ነብሰይ የእትዎ። ናብ ነብሰይ ምስ መጸ ሽዑ እቲ ዜማ ድዩ እቲ ግጥሚ ድዩ እቲ ግጥምን ዜማን ድዩ ንኽስራሕ ይገብሮ ማለት እዩ። ሕጂ ማለትሲ ዳርጋ ኩለን ተን ብፍላይ ተን ኣብ ሓቀኛ ታሪኽ ህይወተይ ዝተመርኮሳ ብምሉአን ብኻ ኣነ ደሪፈየን እየ ዝብል። ሕጂ ገሊጸ ኣይውድአን እየ። በዓል ተቐዲመ ክደርፎ ንስቱድዮ ክሰርሖ ኢለ ምስ ኣምጻእክዎ እየ፣ ግርማይ ዓርከይ እዩ። ሃበኒ እዛ ደርፊ እዚኣ እንተትህበኒ ምስ በለኒ፣ ኣነ ኸዓ ደሓን ምሻሎ ከምዚ ክሰርሕ እንዴ እንታይ እሞ እንድሕር ሃበኒ ኢልንስ ክህቦ ኣለኒ ስለ ዝበልኩ ሂበዮ። ካልእ እውን ብዙሕ ኣሎ ማለት ከምዚ ንምጽብጻቡ ግዜ ከይብለና እምበር ብዙሕ ደርፍታት እዩ። ኣብዚኣ ኣብዚ ኩሉ እዚ ናይ ስነ ጥበባዊ ጉዕዞ ስርሓት ኣነስ ምስ እገለ ጎኑ ኮይነ ክሰርሕ ይብህግ ይትምነ ዝበልካሉ ሰብ ወይ ናይ ሞያ ኣብቲ ዓውዲ ዘሎ ስነ ጥበባዊ ኣሎ ዶ? እወ፣ እንሻሎ ኩሉ ግዜስ ጽቡቕ ደርፊ ወይ ንፉዕ ደራፋይ ክትርኢ ከለኻስ ከምዚ ትጽሎ ኢኻ ብኡ። ከምቲ ቀዳሞት ዝጸንሑ ድምጻውያንና ንዓና እንዳጸለዉ እንዳጸለዉ ከምዚ ንኽንትክኦም ዝሰርሕዎ ዘለዉ ማለት እዩ። ኣነ ድማ ምስ ቅድሜና ዝጸንሑ ይኹን ምስ ብድሕረይ ዝመጹ ንኣሽቱ ደረፍቲ ክደርፍ ደሊ እየ። ምስ ኩሉ ማለት እዩ ከምዚ ምሳይ ክሰርሕ ፍቓደኛ ዝኸውን ሰብሲ ክሰርሕ ኣብ ጎኑ ክህሉ ምደለኹ። ምስ ክስቶ ጥራሕ ገለስ ኣይብልን እየ። ሓደ ሰብሲ ኣይጠቅስን እየ። ናይ ብሓቂ ጽቡቕ ዝኾነ ክሲ እዩ። ሕራይ መንግስ፣ ግጥሚ ዜማን ክትሰርሕ ቦታ ወይ ግዜ ትመርጽ ዲኻ? ኣነ መሪጸ ኣይፈልጥን እየ። ኣብ ከምዚኣ ቦታ እየ በቃ እዚኣ እያ ዜማ ተምጻለይ፣ እዚኣ እያ በቃ ንወነይ ተበራብሮ፣ በቃ ቆለይ ኣብዚ ድመጸኒ ዝብሎ ቦታ የብለይን። ማለትሲ ብዙሕ ደርፍታት ኣሎ። ኣብ ኣውቶቡስ ካብ ዓዲ ናብ ዓዲ እንዳኸድኩ ከለኹ ዝሰራሕክዎ ደርፍታት ኣሎ። ወይ ልክዕ ነቲ ዝኸዶ ዘለኹ ዝመስል ደርፊ ወይ ድማ ከምዚ ነቲ ቦታ ምስ ረኣኹስ ትዝታ ዝፈጠረለይ ኮይኑ ዝደርፎ ኣብ ኣውቶቡስ ብጽርግያ እንዳኸድኩ ከለኹ ዝሰራሕክዎ ደርፍታት ኣሎ። ገሊኡ እንዳመላእክዎ ድኸይድ፣ ገሊኡ በቃ ክሳብታ መምልኢት ቦታ ድበጽሕ ገለስ ከይትጠፍኣኒ እንዳበልኩ እንዳደጋገምክዎ ዝኸይድ ዜማ ኣሎ። ኣብ መንጎ ደቀይ ኮይነ በዚ ጫቑጫቑ እንዳበሉ በዚ ድምፂ እንዳገበሩ ዝሰራሕክዎ ዜማታት ኣሎ። ክሳብ ሕጂ እውን ድምፆም ሲ ምስ ዕድሚኦም ከተረኣዮ ከለኻ እዚ ንስኻ ኢኻ ነዛ ደርፊ እዚኣ እንዳሰራሕኩዋ ከለኹ ትገብሮ ዝነበርካ ድምፂ ገለ ኢልካዮም ዋላ ክኣምኑኻ ኣብ ደይክእሉ ዓብዮም ጎቢዞምሉ ዘለዉ ግዜ ገለ ክትሪኦ ከለኻ ሕጂ ከምዚ ቦታ ኣይመርፅን እየ። ኣብ ዝኾነ ቦታ እየ ዝሰርሕ። ተሸግር። ግን ኣብ ምስራሓ እዚኣስ ግዜ ዓቕለይ ፈቲናትኒ እያ ትብላ ስራሕ ኣላ ዶ? ካብዚ ኩሉ ዘበርከትካዮ ደርፍታት? እወ ኣሎ። ማለትሲ ገለ ገለ ደርፍታት ከምዚ ይመፀካ እሞ ወይ ሓሳብ ይወሃበካ እሞ ንኽትሰርሖስ ዓቐብ ይኾነካ። ምስ ጀመርካያ እታ ሓንቲ ማይ ቤትሲ ከመይ ገይረ ክቕፅላ ነዚኣ ገለ ኢልካስ ወይ ሓሳባት ይድረተካ ወይ ናብ ካልእ ደራፋይ ንኸይኣትወካ ትፈርሕ ወይ ድማ በቃ ጠቕላላሲ እቲ ሙድ ምምፃእ ይኣብየካ። ከምኡ ሕጂ የጋጥም እዩ። ካብዘን ተሰሪሐን ወፅአን ኣለዋ ዝብለን ደርፍታተይ እኮ ደሓን እየ። ካብዘን ሕጂ ሰሪሐ ከውፅአን ኢለ ዝሰርሐን ዘለኹ ግን ናይ ብሓቂ ከምዚ በዳሂ ዝኾነ ግዜ ዘሕለፍኩለን ደርፍታት ኣለዋ። ማለትሲ ከምዚ በበይኑ ዓይነት ነገራት ተሰሪሑ ምስ ወፀ ደኣ ክትዛረበሉ ዝሓይሽ ኮይኑ እምበር ከምዚ ኣብ ህርመታት ይኹን ኣብ ዓይነት ሙዚቃ ገለ ንኸተወሃህዶ በቲ ሓደ ክፈርሰካ በቲ ሓደ ክትሃንፆ ገለ ዝኾነኒ ደርፍታት ኣሎ። ግን ኣብዚ ቀዲሙ ዝወፀ ዘይኮነስ ኣብዚ ድሒሩ ዝወፅእ ዘሎ ስራሕ እዩ። ኣበይ ፅቡቕ መንግስ፣ ናይ መን ሙዚቃ ኸ ትፈቱ ወይ ድማ ዝያዳ ክትሰምዕ ደስ ይብለካ? ኣነ ኩሉ ሙዚቃ ክሰምዕ ዝደሊ፣ ነዚ ቅዲ ዓይነት ሙዚቃ ይፀልኦ እየ ዝብሎ የብለይን። ካብ መጀመርያ ሲ ከምዚ ኣብ ከባቢየይ ዘሎ ብዙሕ ደርፍታት እየ እንዳሰማዕኩ ዓብየ። ካብ ናይ ትግርኛ ኢልካ፣ ናይ ኩናማ ኢልካ፣ ናይ ትግረ ኢልካ፣ ናይ ናራ ኢልካ ማለትሲ ብዙሕ እዩ። ብፍላይ ጋሽ ባርካስ ኣደ ኩሉ ብሄራትና እያ እንተበልናዮ እውን ቀልዓለም ኣይኮነን። ስለዚስ ከምዚ ብዙሕ ቋንቋታት ሲ እንዳሰማዕኩ ዓብየ። ልዕሊ ኩሉ ሬድዮ ድዩ ቴፕ ገለ ክሰምዑ ከለዉ ስድራይ በጃኹም ከምዚኣ ግበሩለይ ከምዚኣ ግበሩለይ እንዳበልኩስ የሸግሮም ነይረ ማለት እዩ። ብድሕሪኡ እንዳገበዝኩ ምስ ከድኩ ናይ ህንዲ ሙዚቃ ክሰምዕ ጀሚረ፣ ናይ እንግሊሽ ሙዚቃ ክሰምዕ ጀሚረ፣ ስፓኒሽ፣ ሬጌ ዝተሰርሐ ገለ። መቸም ብዙሕ ዓይነት ብሉዝ፣ ጃዝ ገለ ክሰምዕ ጀሚረ ማለት እዩ። ሕጂስ ብዙሕ ኩሉ ዓይነት እንድሕር ኢለስ እኹል ኮይኑ ይስምዓኒ። ሓንቲ ስእሊ ከርእየካ እየ። መዓስ፣ መን እዩ እሱ፣ ኣበየናይ ኣጋጣሚ፣ እንታይ ተዘክረካ እዛ ስእሊ? መዓስ ምዃኑ ኣበይ ከም ተሰኣልናዮ ኣይዝክሮን እየ። እዋ፣ ተስፋ ገብር ትብኡ ዘሎ ከዓ ኣይዝክሮን እየ ከይትብል። ኖ፣ ኖ። ስሮዳ ዓርከይ እንድዩ። እሞ መን እዩ? መዓስ ምዃኑ ግን ብልክዕ ኣይዝክሮን። መዓስ ምዃኑን ኣበይ ከም ተሰኣልናያን ግን ኣይዝክሮን እየ። ምኽንያቱ ኣነ ድየ ሓዝክዋ ስእሊ ካብ ረዳእ ረኺብካያ ክትከውን ከም ትኽእል ዝግምታ ስእሊ እያ ንዓይ ማለት እዩ። ግን መዓስ ምዃኑ ኣይዝክሮን እየ። ግን ከምዚ ከም ድመስለኒ ገምጋም ክወስድ ኣብቲ ጎበዝኩ ዝብለሉ ዝነበርኩ፣ ምኽንያቱ ጽቡቕ ተቐምቂመ ኣለኹ። ጎበዝኩ፣ ረኣያኒ፣ ረኣያኒ ክብል ዝጀመርኩሉ ግዜ፣ ክምሸጠሉ ዝጀመርኩ ግዜ ምዃኑስ ርግጸኛ ክኸውን እደሊ። ስለዚ ኣብ 96፣ 97፣ 95 ክኸውን ይኽእል እዩ ይብል። ሕራይ እሞ፣ ዕላልና ጌና እንዳቐጸለ እንድዩ፣ ግን ድሕሪ እዛ ዕረፍቲ ክንገብር እሞ ድሕሪ እዛ ሓጻር መሰጋገሪት ክንምለስ። ሰናይ ማይ። ትደልዮ ሓብረኒ ግዳ፣ ኣይበቀልካን እንተለን ናብ ገዛ። ናይ ረጋቢት ትፈልጥዮ እንዲኺ ዝዓይዎ፣ ደይቦም ኣብ ናሕሲ ናይ ረጋቢት እንዳኸድካ ዲሞ፣ ናይተን ኣዕዋፍ ኣብ መንገዲ ዲሞ፣ ንሰን እኳ ናሕሲ ዝሓርያ ቦታ ንምረጸሉ ንሕና ኸኣ። ኣፋኔኪ ተዘይተዓዊተ፣ ምስጋናኺ ጥራይ ተሓንጊጠ፣ ስጉሚ እግረይ ከመይ ኢሉ ክሰልጥ፣ ኣብ ምምላሰይ ኩሉ ምስ ጸልመተ። ኣፋንወኒ።